سلام تخاتلتي سلام فوتوغرافي لو ما عنتون حدا فيديو حجلكم مسيلخو كما يجرنا باكجراوند حدا سيلي بخالي باكجراوند كنتو خم نخل بماغنيتيك تول تطعيم لخرينا ابز حلفه بكويك سيلكشن تول ينارينا نيرنا سلازين لو ما عنتي زي فيديو حجلكم مسيلخو اوكي مجمرة انا تقوم السوفت وير فوتوشوب كخفتين ካብዚ ቀፂለ ነቲ ዘድልየኒ ስእሊ ናብዚ ፎቶሾፕ ከመይ ገይረ የምፅኦ ወይ ከዓ ከመይ ገይረ የእትዎ ሓቢርና ክንገራ መጀመርያ ንገብሮ ነገር ኣብ ፋይል ንኣቱ ብድሕሪ ፋይል ኦፕን ንብላ ወይ ከዓ ኮንትሮል ኦ ፀቂጥና ክነምፅኣ ንኽእል ኢና ኦኬ ንግዚኡ ኦፕን ኢልና ክሊክ ንገብር ኦኬ እቲ ንሕና ንፈልጦ ኢና ንኣብነት ኣነ ኣብዚ ትሪእዎ እንተሃልኩም ፎቶሾፕ ዝብል ፎልደር ገይረ ነቲ ናተይ ዝደልዮ ወይ ከዓ ክሰርሓሉ ዝፈልኽዎ ስእሊ ኣብዚ ኣቐሚጥዮ ኣለኹ ብድሕሪ እዚ ነቲ ዘድልየኒ ፎቶ ክሊክ ገይረ ኣብዚ ጎኒ ኦፕን ወይ ከዓ ደሊት ዝብል ኣሎ ትሪእዎ እንተሃልኩም ብድሕሪ እዚ ኦፕን ንብላ ማለት እዩ ኦኬ ኣብዚ ምስእተና እንታይ ይኽተርፈና ከመይ ጌርና ነቲ ዘይድለናዮ ባክግራውንድ ናይታ ፎቶ ኣሊና ካልእ ኣዝመሳሰል ወይ ምስታ ፎቶ ዝኸይድ ባክግራውንድ ክንገብረላ ከም ንኽእል ሓቢርና ክንርአ ኦኬ ንሎማዓንቲ እምበር በየናይ ቱል እየ ክጥቀም ሓቢርና ንርአ ኣብ ዝሓለፈ ቪድዮ እንተዳሪእኹም ኣብዚ ኩዊክ ሰሌክሽን ቱል ዝብል እየ ተጠቒመ ነይረ ንሎማዓንቲ ግን ኣብዚ ልዕሊኣ ዘሎ ላሶ ቱል ፖሊጎናል ላሶ ቱል ወይ ከዓ ማግነቲክ ላሶ ቱል ዝብል ኣሎ ማለት እዩ ሎማዓንቲ ካብ ሰለስቲአን ኣነ እዛ ማግነቲክ ላሶ ቱል ክወስድ እየ ስለዚ ከመይ ገይረ ነቲ ባክግራውንድ ክኣሊ ሓቢርና ንከታተል ኦኬ ተጀመርኩ በሓንሳብ ጀሚረ ኣለኹ ምሳይ ጀምሩ ኦኬ ከምዚ ገይረ ንዛ ስእሊ ንኩላ ሰሌክት ገይረ ከም ትሪእዎ ሰሌክት ኮይና ኣላ ማለት እዩ ብድሕሪ ዝተርፈኒ ዝኽእል እንታይ ከም ዝሓለፈ ከመይ ገይረ ኣብ ሪፋይን ኤጅ ኣትየ ነቲ ዘድልየኒ ወሲደ ነቲ ዘድልየኒ ኣብ ፀጉሪ ዝተረፈ እቲ ሳዕሪ ፃዕዳ ባክግራውንድ ክኣልዮ ይኽእል ኦኬ ኣብ ሪፋይን ኤጅ ንቶ ማለት እዩ ኣብ ላዕሊ ትሪእዎ እንተሃልኩም ሪፋይን ኤጅ ዝብል ክሊክ ንገብር ማለት እዩ ከምዚ ትሪእዎ ኣብዚ ድሕሪት ቁሩብ ስታይ ተሪፍና ኣሎ ማለት እዩ ስለዚ ነዚ ከመይ ጌርና ክንኣልዮ ንኽእል ሓቢርና ንከታተል ኦኬ ከም ኩሉ ግዜ ነዚ ረድየስ ወይ ከዓ ስማርት ረድየስ ዝብል ክሊክ ንገብር እሞ ተወሰነ ክሳብ 1.9 ኦኬ ንግዚ ረድየስ ወሲድና ብድሕሪ እዚ እንታይ ክጥቀም ከም ኩሉ ግዜ ሪፋይን ረድየስ ቱል ክወስድ እየ ማለት እዩ ኦኬ ከመይ ጌርና ነዚ ብድሕሪ ዘሎ በዚ ትሪእዎ እንተሃልኩም ክንኣልዮ ማለት እዩ ኦኬ ሌትስ ጎ نقتل
ኣብዚ ከምቲ ኩሉ ግዜ ንሪኦ ክሊክ ንገብር ማለት እዩ መጀመርያ ዝነበረታ ስእሊ ከምዚኣ በዚ ተቐይራ ከዓ ከምዚ ኮይና ኣብ ፀሊም ከዓ ከም እትሪእዋ ዘለኹም ኣብ ፃዕዳ ከዓ ነዚ ትመስል ብላክ ኤንድ ዋይት ከዓ ከምዚ ኣብ ሌየር ኣብ ሌየር ከዓ ከምዚ ትመፅእ ማለት እዩ ስለዚ ከምቲ ኩሉ ግዜ ንብሎ ኣብዚ ኣውትፑት ወይ ከዓ ሰሌክሽን ኣቲና እቲ ኒው ሌየር ዊዝ ሌየር ማስክ ክሊክ ንገብር ብድሕሪ እዚ ንገብሮ ነገር ተዳሃልዩ ኦኬ ንብላ ማለት እዩ ኦኬ ኣብዚ ኣጋጣሚ ግን እንድሕር እትሪእዎ ሃሊኹም ኣብዚኣ ፃዕዳ ተሪፋ ኣላ ኣብዛ ውሽጢ እዚኣ ፃዕዳ ተሪፋትላ ስለዚ ነዛ ፃዕዳ እዚኣ ከመይ ገይረ ከኣልያ ይኽእል ንዝብል ሰሌክሽን ማለት እዩ ነዚ ኩክ ሰሌክሽን ብድሕሪኡ ስፔስ ተሃርሙ ኦኬ ሕጂ ዝተርፈና እንታይ እዩ ከመይ ጌርና ባክግራውንድ ክንገብረላ ንኽእል ነዛ ስእሊ ኦኬ ዝሓለፈ ባክግራውንድ ካብ ፎልደር ናተይ ኢና ኣምፂና ነርና ንሎማዓንቲ ወይ ከዓ ኣብ ፎቶሾፕ ኢና ክንሰርሕ ንኽእል ከም ንኽእል ርኢና ነርና ንሎማዓንቲ ግን ከመይ ጌርና ካብ ጎጉል ባክግራውንድ ክንደሊ ከም ንኽእል ሓቢርና ክረና እቲ ንኣና ዘድልየና ባክግራውንድ ይደሊ ከምዚ እትሪእዎ ዘለኹም ነቲ ዘድልየና ባክግራውንድ ምስ ፀሓፍና ወይ ምስ ረኸብና ከመይ ጌርና ኢና ካብቲ ዘለዎ ቦታ ወይ ከዓ ካብ ጎጉል ዳይረክት ናብ ናህና ፎቶሾፕ ከነእትዎ ንኽእል ወይ ከዓ እንድሕር ኣጋጣሚ ነቲ ባክግራውንድ ደሊኹሞ ከመይ ጌርኩም ኢኹም ኣብ ናትኩም ሴቭ ክትገብርዎ ትኽእሉ ኣብ ናትኩም ፎልደር ማለት እዩ ንኣብነት ኣነ ነዛ ፎልደር ነዛ ሴቭ ኢሜጅ ወይ ከዓ ኮፒ ኢማጅ ዝብል ኣሎ ስለዚ ኣነ እንታይ ክብሎ ሕጂ ኣብ ኣነ ነቲ ባክግራውንድ ሴቭ ክብሎ ኣየገድሰኒ ግን ኣነ ኮፒ ኢማጅ ኢለ ክወስዳ ሕጂ ነታ ኮፒ ዝበልናያ ኣብቲ ናይ ፎቶሾፕ ዘለና ስፔስ ከድና ኮንትሮል ቪ ፀቂጥና ንፍንዋ ምስ ፈነናያ ከምዚ እትሪእዋ ዘለኹም ንእሽተይ ሬክታንግል ዝኾነት ኮይና ኮፍ ትብል ድሕሪ ኣብ ሙቭ ቱል ከድና ክሊክ ምስ ገበርና ብኣርባዕቲኡ ማዕዝን ማዕረ ሳይዝ ክትዓብየልና መተን ሽፍት ኣልት ፀቂጥና ንስሕባ ማለት እዩ ኣብ ሙቭ ቱል ተመሊስና ኤገይን ኣፕላይ ወይ ካብቲ ነቲ ጫፍ ትሪእዎ ተላሃሊኩም ራይት ትብልዋ ማለት እዩ ብድሕሪ እዚ ንገብሮ እንታይ እቲ ናህና ፎቶ ከመይ ጌርና ኢና ኣብቲ ልዕሊ ባክግራውንድ ነቕምጦ ከምቲ ኣብ ዝሓለፈ ቪድዮ ዝረኣናዮ ነዚኣ እውን ዘሴም ከምኡ ኢና ክንገብራ ማለት እዩ ስለዚ ብሓባር ንከታተል ስለዚ ነታ ናህና ፎቶ ስሒብና ናብቲ ልዕሊ ባክግራውንድ ንገብራ ማለት እዩ ብድሕሪ እዚ እንታይ ተርፈና ከመይ ጌርና ናይታ ዘምፃናያ ባክግራውንድ ሳይዝ ኣመዓራሪና እንድ ብጫፍ ጫፍ ከዓ ቦርደር ንገብረሉ ማለት እዩ ቀፂልና ንገብሮ ነገር እንታይ እዩ ኣብ ሌየር ንኸይድ ብድሕሪ እዚ ሌየር ስታይል ንሃርብ ብድሕሪ ሌየር ስታይል ከዓ ስትሮክ ኣለና ወይ ከዓ ኢነር ሻዶው እዚ ደስ ዝበለኩም ክትጥቀሙ ትኽእሉ ኢኹም ስለዚ ኣነ በዘን ክልተ እዚአን ሰሪሐ ኣለኹ ሎማዓንቲ
መወዳእታ ኩሉ ሰሪሕና ምስ ወዳእና ከመይ ጌርና ሴቭ ክንብላ ከም ንኽእል ልክዕ ከምቲ ኣብ ዝሓለፈ ቪድዮ ዝረኣኹሞ ተመሊስና ፋይል ንኣቱ ሴቭ ኣዝ ንብላ ሽዑ ንስኹም በቲ ዝደልይዎ PSD ድዩ ወይ PNG ወይ ከዓ JPG ሴቭ ኣዝ ክትብልዋ ትኽእሉ ማለት እዩ ስለዚ ናይ ሎማዓንቲ መደብ ኣብዚ ወዲኡ ኣለኹ ኣብ ቀጻሊ የራኽበና ተንኪዩ ንትህብኒ ርእቶ ብልቢ የመስግን